ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ትማሊ ኣብ ዝተኻየደ ውድድር ሴካፋ ቻሌንጅ 2019 ሃገራዊት ጋንታ ኤርትራ ንጅቡቲ 3-0 ብገፊሕ ስዒራታ። ኣብ ውድድር ሴካፋ ቻሌንጅ ካፕ 2019 ናይ ምድብ ግጥመን ዘካየዳ ትማሊ ዓርቢ ሰዓት 1:30 ድሕሪ ቀትሪ ኮይኑ፣ ኣብ ሜዳ ስታር ታይምስ ልጎጎ ሃገራዊት ጋንታ ኤርትራን ጅቡትን ዝተኻየደ ጸወታ ምስ ተጀመረ ኣብ 10ይ ደቂቃ ኤርትራ ብኢሳያስ ኣብርሃም ሸቶ ብምምዝጋብ መሪሕነት ሒዛ ንዕረፍቲ ወጽያ። ድሕሪ ዕረፍቲ ኣብ መበል 67 ደቂቕ ዓሊ ስሌማን ሸቶ ብምምዝጋብ ድማ መሪሕነት ሃገራዊት ጋንታ ኤርትራ ናብ 2-0 ክብ በለ። ጸወታ ክዛዘም 10 ደቂቕ ምስ ተረፎ ድማ ዓሊ ስሌማን ሸቶ ብምድጋሙ ኤርትራ ምቁር ናይ 3-0 ዓወት ኣስተማቒራ ኣላ። ነዚ ምድብ እዚ ኣብ ሰለስተ ጸወታ ሰለስተ ዓወት ዘመዝገበት ኣኣንጋዲት ሃገር ዩጋንዳ ብ9 ነጥቢ ክትመርሖ እንከላ፣ ሃገራዊት ጋንታ ኤርትራ ድማ ብኽልተ ዓወት ሓደ ስዕረት ኣመዝጊባ ብ6 ነጥቢ ኣብ ካልኣይ ደረጃ ኮይና ትስዕብ ኣላ። ትማሊ ብኤርትራ ዝተሳዕረት ጅቡቲ ድማ ብ4 ነጥቢ ሳልሰይቲ ኮይና ትስዕበን ኣላ። ትማሊ ብተመሳሳሊ ሰዓት ግጥመን ዘካየዳ ሶማልያን ብሩንድን ራብዐይትን ሓምሸይትን ኮይነን ይስዕባ ኣለዋ። ሃገራዊት ጋንታ ኤርትራ ናይ መወዳእታ ናይ ምድብ ግጥም ኣንጻር ሶማልያ ይጽበያ ኣሎ። ናብ ናይ ደቂ ኣንስትዮ ትሕቲ 17 ዓመት ውድድር ምስ እንሰግር ድማ ሃገራዊት ጋንታ ኤርትራ ኣንጻር ኣኣንጋዲት ሃገር ዩጋንዳ እያ ገጢማ። ውጽኢት ድማ ከምቲ ኣብ ዝሓለፈ መደባትና ዝሓበርናኩም ተመክሮ ቀሲመን ክወጻ ንጽበየን ዝበልናዮ፣ ተመክሮ ቀሲመን ንመጻኢ ካብዚ ዘለዎ እንታይ ምምሕያሽ ክገብራ ከም ዘለወን ተሞኪረን ወጺኤን ኣለዋ። ውጽኢቱ ድማ ኣኣንጋዲት ሃገር ዩጋንዳ 10 ኤርትራ 0 ጸወታ ተዛዚሙ። ቢልዮነር መሓመድ ደዊ ንተጻወቲ እታ ብጣይፍ ስታርስ ዝፍለጡ ደቂ ሃገሩ ኣብዚ ኣብ ሃገር ዩጋንዳ ዝካየድ ዘሎ ዞባዊ ውድድር ማእከላይን ምብራቕን ኣፍሪቃ ሴካፋ ሲኒየር ቻሌንጅ እንተ ደኣ ዋንጫ ጨቢጦም 100 ሚልዮን ሺሊንግ ናይታ ዓዲ ክህቦም ምዃኑ መብጽዓ ኣትዩሎም ኣሎ። ሞ ብእትብል ኣሕጽሮ ቃላት ዝፍለጥ እዚ ታንዛንያዊ በዓል ጸጋ፣ ኣብ ርእሲ እዚ ናይ ገንዘብ ወፈይኡ ንነፍሲ ወከፍ ተጻዋታይ ስርሓት ሞተር ሳይክል ዝኾና ታክሲ ሞ ቦዳ ቦዳ ማለት ባጃጅ ተመባጺዑ ከም ዘሎ ይሕበር። ኣብዚ ሕጂ እዋን ብዕድመ ጉጅለ መራኸቢ ብዙሃን እታ ሃገር ኣብ ዩጋንዳ ዝርከብ መሓመድ ደዊ ናብታ እታ ሃገራዊት ጋንታ ኣዕሪፋትሉ እትርከብ ሆቴል ሶጆባሎ ብምብጻሕ እዩ ነዚ መብጽዓ እዚ ኣትዩሎም ዘሎ። እዚ ሻምፒዮን ታንዛንያ ዝኾነት ንክለብ ሲምባ መዋልያ ዝኾነ ቢልዮነር እዛ ጋንታ ማለት ንታንዛንያ ምዃኑ እዩ ሞራላ ክብ ኣቢላ ብምጽዋት ዋንጫ ንኽትስፍስፍ ኢለ እየ ነዚ መተባብዒ ዝኸውን እዩ ዝበልክዎ መብጽዓ ክህብ ወሲነ ዘለኹ ክብል ከም ዝተዛረበ ብዴይሊ ሞኒተር ተጠቒሱ ኣሎ። ኣነ ኣብ ዓደይ ታንዛንያ ወናኒ ክለብ ሲምባ እየ። ዝበዝሑ ካብ ተጻወትተይ ኣብዛ ሃገራዊት ጋንታ ኣለዉ። እንተኾነ እዚ ምስታ ክለብ ዝተሓሓዝ ኣይኮነን፣ ጉዳይ ሃገራዊት ጋንታ እዩ ክብል ቢልዮነር መሓመድ ወሲኹ ይዛረብ። ሃገራዊት ጋንታ ኩዕሶ እግሪ ታንዛንያ ኣብ ቀዳማይ ናይ መደብ ምድብ መኽፈቲ ጸወታኣ ኣንጻር ኬንያ 1-0 ክትሰዓር እንከላ፣ ኣብ ዝሰዓበ ጸወታኣ ንዛንዚባር 1-0 ብምርታዕ መደብ በሳ ረኺባ እያ። ዝቕጽል ግጥማ ድማ እዛ ሃገራዊት ጋንታ ኣንጻር ሱዳን ክኸውን እዩ። እዚ ነዛ ሃገራዊት ጋንታ ኣስታት 500,000 ዶላር ተመባጺዑ ዘሎ ቢልዮነር፣ ኣብዛ ሓንቲ ካብ ዕውትን ህብብትን ክለባት ታንዛንያ ዝኾነት ስፖርት ክለብ ሲምባ 49 ሚእታዊት ብርኪ ይውንን። እንግሊዛዊት ክለብ ሊቨርፑል ጀርመናዊ ጀርገን ክሎፕ ምስታ ክለብ ዘለዎ ኮንትራት ክሳብ 2024 ኣናዊሕዎ። ከም ዝፍለጥ ክሎፕ ኣብ 8 ጥቅምቲ 2015 ናብዛ እንግሊዛዊት ክለብ ከም ዝፈረመ ይፍለጥ። ነዛ ክለብ ድማ ኣብ ፍጻሜ ካርሊን ካፕን ዩሮፕያን ሊግን ከብጽሓ እንከሎ፣ ኣብ ክልቲኡ ውድድራት ድማ ብክለባት ማንሲቲን ሰቪያን ተሳዒሩ ካልኣይ ተርታ ክሕዝ ክኢሉ እዩ። ኣብ ዓመተ 2016 2017 ነዛ ክለብ ኣብ መወዳእታ ጸወታ ንሚድልስብሮ ብምርታዕ ምስ ቀዳሞት ኣርባዕተ ኮይና ክትዛዝሞ ድሕሪ ምኽኣሉ፣ ንፈለማ ግዜ ድሕሪ 2014 ናብ ሻምፒዮንስ ሊግ ከተቕንዕ ኣኽኢልዋ እዩ። ክሳብ ግጥም ፍጻሜ ብምብጻሕ ድማ ኣብ ፍጻሜ ብሊቨርፑል 3-1 ክርታዕ እንከሎ፣ ኣብ ዝቐጸለ ዓመተ 2018 2019 ድማ ክሳብ ፍጻሜ ሻምፒዮንስ ሊግ ብምብጻሕ ንቶተንሃም ረቲዑ ነቲ ውድድር ክዕወተሉ እንከሎ፣ ኣብ ውድድር ፕሪምየር ሊግ ድማ ብ97 ነጥቢ ካልኣይ ተርታ ክሕዝ ክኢሉ እዩ። ብዘይካዚ ንውድድር ሱፐር ካፕ ክዕወተሉ እንከሎ፣ ንውድድር ፕሪምየር ሊግ ሎሚ ዓመት ድማ ብሸሞንተ ጋግ ነጥቢ ይመርሖ ብምህላው ዕዉት ዓመት ይሕልፍ ከም ዘሎ ብዙሓት ተንተንቲ ስፖርት ዝሰማምዑሉ ነጥቢ እዩ። ብዘይካዚ ተሓጋጋዚኡ ዝኾነ ፔተር ክራውትስ ድማ ምስታ ክለብ ዘጽንሖ ውዕሉ ኣናዊሕዎ ኣሎ። ካብ ዜናታት ሊቨርፑልን ክሎፕን ከይወጻና፣ ጆርገን ክሎፕ ንዝበለጸ ዓላሚ ፕሪምየር ሊግ ወርሒ ሕዳር እውን ተዓዊቱሉ ኣሎ። ተጻዋታይ ሊቨርፑል ሳዲዮ ማኔ ንብሉጽ ተጻዋታይ ወርሒ ሕዳር ክዕወተሉ እንከሎ፣ ተጻዋታይ ማንቸስተር ሲቲ ቤልጂማዊ ኬቪን ደብሩኔ ኣብ ሰኪዐት ኒውካስል ዘመዝግባ ብልጽቲ ሸቶ ድማ ዝበለጸት ሸቶ ናይቲ ወርሒ እቲ ተባሂላ ኣላ። ግጥማት ፕሪምየር ሊግ እንግሊዝ ሎሚ ቀዳም ብናይ መበል 27 ሰሙን ጸወታታቱ ክካየድ እዩ። ኣቐዲማ እትገጥም መራሒት እዚ ሊግ ዘላ ሊቨርፑል እያ። እዛ ሰዓት 2:30 ብኣቆጻጽራ ኤውሮጳ ንዋትፎርድ ኣብ ኣንፊልድ የንጊዳ እትገጥም ክለብ መሪሕነት እቲ ሊግ ሒዛቶ ከም ዘላ ዝፍለጥ ኮይኑ፣ ንህሉው ኩነታት እዘን ክለባት ኣብ ክልተ ጫፍ ክለባት ምስ ዝርከባ ምስ እንዕዘብ ድማ፣ መራሒት እዚ ሊግ ዘላ ሊቨርፑል ብ16 ጸወታ ብምክያድ ኣብ 15 ተዓዊታ፣ ሓደ ሳዕ ድማ ማዕረ ተፈላልያ 46 ነጥቢ ምውህላል ኣብ ቀዳማይ ተርታ ትርከብ። እዛ ክለብ ኣርባዕተ ሸቶታት ከተመዝግብ እንከላ፣ ልዳታ ድማ 14 ሸቶታት ኣዘሪቑ። ብመንጽሩ ኣብ መበል 20 ተርታ ተቐሚጣ ትርከብ ክለብ ዋትፎርድ ካብ 16 ጸወታ ኣብ ሓደ ጥራሕ ክትዕወት እንከላ፣ ኣብ ሽዱሽተ ማዕረ ተፈላልያ፣ ዝተረፈ ትሽዓተ ጸወታ ድማ ስዕረት ኣመዝጊባ። ትሽዓተ ነጥቢ ብምህላል ድማ ኣብ መበል 20 ተርታ ክትቅመጥ ከላ፣ ትሽዓተ ሸቶታት ከተመዝግብ ከላ ከኣ ልዳታ ድማ 30 ሸቶታት የእንጊዱ ይርከብ። ሰዓት 5 ብኣቆጻጽራ ኤውሮጳ ኣብ ዝካየዱ ኣርባዕተ ጸወታ ምስ እንዕዘብ ድማ፣ ኣብ ካልኣይ ተርታ እትርከብ ሌስተር ሲቲ ንኖርዊች ዓዲማ ኣብ ሜዳ ከተእንግዳ እያ። እዘን ክለባት ኣብ ሰሌዳ ፕሪምየር ሊግ ሒዘንኦ ዘለዋ ተርታ ምስ እንምልከት፣ ሌስተር ካልኣይ ተርታ ሒዛ ክትህሉ እንከላ፣ ኖርዊች ብወገና ንዋትፎርድ በሊጻ ኣብ መበል 19 ተርታ እያ ዘላ። ኣብዚ ዓመት ብብሬንዳን ሮጀርስ እናተኣልየት ኣብ ኩሉ ክፋላት ሜዳ ብሉጽ ምቅብባል ኩዕሶ ዝሰረቱ ጸወታ ተንጸባርቕ ዘላ ሌስተር ሲቲ፣ ኣብዚ 39 ሸቶታት ከተመዝግብ በቒዓ ትርከብ። ኣጥቃዕያ ጂሚ ቫርዲ ድማ 16 ሸቶታት ብምምዝጋብ መወዳድርቲ ዘይብሉ ኮይኑ፣ በይኑ ይጋልብ ብምህላው ስታትስቲክስ ብሉጽ ኣመዝጋቢ ሸቶ ፕሪምየር ሊግ ይሕብር። ብዘይካዚ እዛ ክለብ ልዳታ 10 ጥራይ ክምዝገቦ ብምኽኣሉ ዝደልደለ መስመር ምክልኻል ትውንን ክለብ ምዃና ተመስኪርላ ኣሎ። ማንቸስተር ዩናይትድ ኦሌ ጉናር ሶልሻየር ኣከፋፋሊ ክለቡ ፖል ፖግባ ዝመጽእ ሰሙን ናብ መሳርዑ ክምለስ ከም ዝኽእል ኣፍሊጡ። እዚ ዓላሚ ነዚ ቃል ዝሃበሉ ብሓሙስ ድሕሪ ክለቡ ንኤኤዝ ኣልካማር 4-0 ድሕሪ ምርታዓ እዩ። ከም ዝፍለጥ ፖል ፖግባ ኣብዚ ዓመት እዚ ማልያ ክለቡ ወድዩ ሽዱሽተ ሳዕ ጥራይ እዩ ኣብ ሜዳ ተራእዩ ዘሎ። ኣብ ወርሒ መስከረም ክለቡ ምስ ሳውዝሃምፕተን 1-1 ማዕረ ኣብ ዝተፈላለየትሉ ጸወታ እዩ ኣብ ዓንካር ዓንካሪቶ እግሩ ብዝገጠሞ ማህረምቲ ካብ ጸወታ ርሒቑ ዘሎ። ብዘይካዚ ጄሲ ሊንጋርድ እውን ካብ ጸወታ ርሒቑ ከም ዘሎ ዝፍለጥ ኮይኑ፣ ኦሌ ብዛዕባ ሊንጋርድ መኣስ ክምለስ እዩ ዝፈልጦ ከም ዘየለ ግን ኣብ ቀረባ ክምለሶም ተስፋ ከም ዝገብር ገሊጹ። ኣብ ራብዓይ ተርታ እትርከብ ብፍራንክ ላምፓርድ እትእለ ቸልሲ ኣብ ሜዳ ስታንፎርድ ብሪጅ ንበርንማውዝ ከተእንግድ እያ። እዛ ኣብ መጀመርያ ኣዋርሕ ካብ ትጽቢት ወጻኢ ብሉጽ ምንቅስቓስ ከተንጸባርቕ ዝጸንሐት ክለብ፣ ኣብ ዝሓለፈ ወርሒ ድኽም ዝበለ ምንቅስቓስ ከተርኢ ብምጽንሓ ንደገፍታ ዘሻቕል ክኸውን እንከሎ፣ መስመር ምክልኻላ ብመኣዝን ዝመጻ ኳዕሳሱ ኣብ ምምካን ድኹም ኣብ ርእሲ ምዃኑ፣ በዛ ብኤዲ ሃው እትስልጥን ጋንታ ሓደጋ ክወድቅዎም ከም ዝኽእል ዝግምቱ ሰባት እውን ኣይተሳእኑን። ብመንጽሩ ብማህረምቲ ወሰንቲ ተጻወታ ዴቪድ ብሩክስን ጁኒየር ስታኒላስን፣ ሕጂ ኣብዚ ቀረባ እዋን ድማ ማህረምቲ ናታን ኣኬ፣ ኣዳም ስሚዝን ጆሽዋ ኪንግን ተደሚርዎ፣ ነዛ ብኤዲ ሃው እትስልጥን ክለብ ብቕዓታ ንድሕሪት ክጎቶ ዝገበረ ፍጻሜ ምዃኑ ብዙሓት ተንተንቲ ይግምቱ። ካብ ታሕተዋይ ዲቪዥን ዝደየባ ክለባት ሼፊልድ ዩናይትድን ኣስቶን ቪላን ኣብ ተመሳሳሊ ሰዓት ክገጥማ እየን። ኣብ ስታዲየም ብራሜል ሌን ክራኸባ ከለዋ፣ በርንሌይ ብወገና ኣብ ሜዳኣ ቱርፍ ሞር ንኒውካስል ዓዲማ ክትገጥማ እያ። ሰዓት 6:30 ብኣቆጻጽራ ኤውሮጳ ድማ ክለባት ሳውዝሃምፕተንን ዌስትሃምን ኣብ ስታዲየም ሴንት ሜሪ ክራኸባ እየን። ዓላሚ ስኮትላንዳዊት ክለብ ሬንጀርስ ስቴቨን ጀራርድ ምስታ ክለብ ዘጽንሖ ውዕል ክሳብ 2024 ፈሪሙ ኣሎ። እዚ ነታ ክለብ ድሕሪ 2006ን 2007ን ንፈለማ ናብ ውድድር ፍርቂ ፍጻሜ ኤውሮጳዊ ውድድራት ከሕልፋ ዝበቕዐ ናይ ቅድም ሓለቓ ጋንታ ሊቨርፑል ምስዛ ክለብ ሕጉስ ዓመት የሕልፍ ምህላውን ኣብታ ክለብ እውን ርኡይ ምምሕያሻት ከም ዝገበረን ብዙሓት ተንተንቲ ብሓደ ቃል ዝሰማምዑሉ እዩ። ጀራርድ ድሕሪ እዚ ፍጻሜ ብጣዕሚ እየ ሕጉስ ዘለኹ። ምስዛ ጋንታ ክጸንሕ ብምብቅዐይ ድማ ዴቭ ኪንግ መጺኡ ብዛዕባ ውዕለይ ዝናወሓሉ መንገዲ ምስ ሓተተኒ ቀልጢፍና ኢና ኣብ ስምምዕ በጺሕና። ምኽንያቱ ምስዛ ክለብ ሕጉስ እየ ዘለኹ፣ ኩልና ተሓጋጊዝና ድማ ዓቢ ስራሕ ክንሰርሕ ድሉዋት ኢና ክብል ነቲ ሃዋሁ ብምግላጽ ዘረብኡ ደምዲሙ። መንእሰይ ተጻዋታይ ክለብ ቸልሲ ፊካዮ ቶሞሪ ምስታ ክለብ ዘለዎ ውዕል ክሳብ 2024 ኣናዊሑ። እዚ ዝመጽእ ሰሙን 22 ዓመት ዝመልእ መንእሰይ ፍርያት ኣካዳሚ ክለብ ቸልሲ ምዃኑን ዝሓለፈ ዓመት ምስ ክለብ ደርቢ ብልቓሕ ክጻወት ምጽንሑን ዝፍለጥ ኮይኑ፣ ምስ ምምጻእ ዓላሚ ፍራንክ ላምፓርድ ናብ ስታንፎርድ ብሪጅ ናብታ ዓባይ ጋንታ ብምስላፍ ብሉጽ ብቕዓት ምንጽብራቑ ይፍለጥ። እዚ ብሩህ መጻኢ ዘለዎ መንእሰይ ምስ ቸልሲ 16 ጸወታ ከካይድ እንከሎ፣ ጻውዒት ዓባይ ሃገራዊት ጋንታ እንግሊዝ ምርካቡ ድማ ይዝከር። ቶሞሪ ድሕሪ ሓድሽ ውዕል ምፍራሙ፣ እቲ ምኽንያት ርዱእ እዩ። ምስዛ ክለብ ሕጉስ ምህላወይ ተወሳኺ ውዕል ክፍርም ወሲነ። ምስዛ ክለብ ካብ ወዲ 7 ዓመት እንከለኹ ኣትሒዘ ተጻዊተ እየ። ኪንዮ ቸልሲ ብዛዕባ ካልኦት ክለባት ዝፈልጦ የብለይን። ብሕጂ 5 ዓመት ምስታ ክለብ ክጸንሕ እየ። ተስፋ ይገብር ድማ ዕዉታትን ምቁራትን ክኾናለይ ክብል ተዛሪቡ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።